ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 26 ነሓሰ 2017 ዝተዳለወ ዜና ስፖርት ሒዘ ቀሪበ ኣለኹ። ሰናይ ምክትታል። እቲ ኣፍቃሪ ስፖርት ብሃንቀውታ ክጽበዮ ዝወርሐ መኸተ ጉስጢ ኣብ መንጎ ሜይዌዘርን ማክግሬገርን ብኣቆጻጽራ በርሊን ታይም ዕለት 27 ወጋሕታ ሰዓት 5 ወይ ከዓ ኢስተርን ታይም ዕለት 26 ሰዓት 11 ናይ ምሸት ኣቢሉ ዝካየድ ኮይኑ፣ ክካየደሉ ተመሪጹ ዘሎ ቦታ ከዓ ኣብ ላስ ቬጋስ ቲ ሞባይል ኣሬና ሕቡራት መንግስታት ኣሜሪካ እዩ። እዞም ክልተ ናይ ዘመን እዚ ዝበለጹ ተጓሰጥቲ ካብ ዝተፈላለየ ዓይነት መኸተ ጉስጢ ዝመጹ ኮይኖም፣ ኣብ ዓውዶም ግና ዝዳረጎም ከም ዘሎ ይፍለጥ። ወዲ 40 ዓመት ሜይዌዘር ካብ ዘካየዶ ናይ ቦክሲን 49 ግጥማት ተሳዒሩ ዘይፈልጥ ክኸውን ከሎ፣ ኣብ 2015 ካብቲ ጸወታ ጠቕሊሉ ከም ዝተጣየሰ ከዓ ይዝከር። እንተኾነ ግና እንደገና ብምምላስ ምስ ፓኪዮ ከም ዝተጋጠመ ክዝከር ከሎ፣ ሕጂ ከዓ ንኻልኣይ ግዜ ብምምላስ ምስ ማክግሬገር ክጋጠም ይዳሎ ኣሎ። ወዲ 28 ዓመት ማክግሬገር ብወገኑ ከዓ ኣብ MMA ዘካየዶ 24 ግጥማት 21 ግዜ ክስዕር ከሎ፣ ናይ ዓውደ ስፖርቱ ዝበለጸ ተጓሳጣይ እዩ። እዚ ግጥም እዚ ብማኒ ፋይት ወይ ከዓ ናይ ገንዘብ መኸተ ጉስጢ ተባሂሉ ክስመ ከሎ፣ እዞም ክልተ ተጓሰጥቲ ኣብ ዝተፈላለየ ዓይነት መኸተ ጉስጢ ስለ ዝሳተፉ ዝተዳነቐ ውድድር ክኸውን ኣይክእልን እዩ። እንታይ ደኣ ቀንዲ ደራኺ ባእታ ገንዘብ ስለ ዘድልዮም እዩ ዝብሉ ነቐፍቲ ብዙሓት እዮም። ሜይዌዘር ዝፃወተሉ ዓውደ መኸተ ጉስጢ ብቦክሲን ዝፍለጥ ኮይኑ፣ ነፍሲ ወከፍ ዙርያ 3 ደቂቕ ዝውድእ ኮይኑ፣ ክሳብ 12 ዙርያታት ከዓ ክኸይድ ይኽእል። ተጓሰጥቲ ከዓ ሃሪሞም ብምውዳቕን ወይ ከዓ ካብ ጠቕላላ 12 ዙርያ ዝበዝሐ ነጥቢ ብምውህላል ክዕወቱ ይኽእሉ። ብኣንጻሩ ከዓ ኣየርላንዳዊ ማክግሬገር ዝፃወተሉ ዓይነት መኸተ ጉስጢ MMA ይበሃል። ኣብ MMA ውድድር ንሰለስተ ዙርያታት ጥራይ ዝኸይድ ኮይኑ፣ ን5 ደቂቕ ከዓ ይጸንሕ። ተጓሰጥቲ MMA ልክዕ ከም ናይ ቦክሲን ሃሪሞም ብምውዳቕን ዝበዝሐ ነጥቢ ብምውህላልን ክዕወቱ ከለዉ፣ ብተወሳኺ ከዓ ብሳብሚሽን ወይ ከዓ ከምዚ ናይ ረስሊን ብዝመሳሰል ብክሳዱ ሓኒቕካ ኣብ መሬት ጸቒጥካ ብምሓዝ ክስዕር ትኽእል። ካብ ቦክሲን ብዝተፈለየ ከዓ ብዘይካ ብኢዶም ብእግሮም ከዓ ክቃልዑ እውን ይኽእሉ እዮም። ስለዚ እምበኣር እዚ ዝድሕረ ባይትኦም ኮይኖም ማክግሬገር ካብ MMA ብምውፃእ እዩ ንሜይዌዘር ኣብ ቦክሲን ዝጋጠሞ ዘሎ። ነዚ ግጥም እዚ ከካይዱ ሚዛኖም 154 ፓውንድ ክሓልፍ ከም ዘይፍቀደሎም ክፍለጥ ከሎ፣ ትማሊ ኣብ ዝገበሮ ምምዛን ከዓ ሜይዌዘር 149.5 ፓውንድ ክበጽሕ ከሎ፣ ማክግሬገር ከዓ 153 ፓውንድ ተመዚኑ። እዚ ግጥም እዚ ብሕጊ ቦክሲን ዝካየድ ኮይኑ፣ 3 ደቂቕ ዝኸይድ ክሳብ 12 ዙርያ ከዓ ክጸንሕ ይኽእል እዩ። ካብዚ ግጥም እዚ ናይ ማክግሬገር ኣስታት 100 ሚልዮን ዶላር ክኽፈል ትጽቢት ዝግበረሉ ኮይኑ፣ ሜይዌዘር ከዓ ብሰለስተ ዕጽፊ 300 ሚልዮን ዶላር ክእቱ ይግመት። ኣብ MMA ክንዲ ቦክሲን ዝዳረግ ኣታዊ ከም ዘይብሉ ዝፍለጥ ኮይኑ፣ እዚ 100 ሚልዮን ካብ ሓደ ጸወታ ክእቱ ዝጽበ ዘሎ ማክግሬገር ኣብ 2013 ናይ መጀመርያ UFC ክዕወት ከሎ ዝተኸፈሎ 16,000 ዶላር ኣብ ግምት ኣእቲኻ ናይ ሰማይን መሬትን ፍልልይ ዘለዎ። ቅድሚ 5 ዓመት ከዓ እሞ ኣብ ዱብሊን ኣየርላንድ ዝርከብ ገዝኡ ኮይኑ ብ235 ዶላር ንሰሙን ዌልፌር ገንዘብ እዩ ዝወስድ ነይሩ። ኣብዚ ግዜ እዚ ጽሩይ ሃብቱ ኣስታት 27 ሚልዮን ዶላር ክግመት ከሎ ኣብ ሓደ መዓልቲ ናብ 127 ሚልዮን ዶላር ክብ ክብል ክንርኢ ኢና። ሜይዌዘር ብኣንጻሩ ጠቕላላ ጽሩይ ሃብቱ ኣስታት 400 ሚልዮን ዶላር ክግመት ከሎ ንገንዘብ ከም ሜይዌዘር ዝሕሽን ዝረኣየሉን ኣብዛ ዓለም ኣሎ ክበሃል ኣይክእልን። ንሱን ኣባላቱን ዘማኒ ቲም ወይ ከዓ ናይ ገንዘብ ጋንታ ተባሂሎም ዝፍለጡ ኮይኖም ናይ ካምፓኒኦም ብራንድ ከዓ TMT ተባሂሉ ይጽዋዕ። ሜይዌዘር ክልተ ናይ ግሊ ነፈርቲ ዝውንን ኮይኑ ኤር ሜይዌዘር 1ን 2ን ተባሂለን ከዓ ይፍለጣ። ኤር ሜይዌዘር 2 ልክዕ ከም ጠለቡ ዝተሰርሐት ኮይና ኣብ ውሽጣ ከዓ ብጣዕሚ መብረቕረቒት ብወርቂ ዝተጠምዑ ንብረታትን ሙሉእ ክሽነን ትውንን ኮይና ነፍሲ ወከፈን ከዓ ኣስታት 34 ሚልዮን ዶላር ይውድኣ። ኣብዚ ቀረባ ግዜ ብ7.7 ሚልዮን ዶላር ዝገዝኦ ኣብ ማያሚ ዝርከብ ኣዳራሽ ገዛ ክውንን ከሎ ኣብ ውሽጡ ምስ ኣተኻ ከዓ ብኣሰራርሑን ትሕዝትኡን ዓይንኻ ዘሕወዝውዝ እዩ። ኣብ ላስ ቬጋስ እውን ብ1.8 ሚልዮን ዶላር ዝገዝኦ ኣብ መበል 55 ደርቢ ዝርከብ ገዛ ይውነን። ክቡራት መካይን ኣብ ምእካብ ፍሉይ ልምዲ ዘለዎ ሜይዌዘር ክሳብ 100 ክቡራት ስፖርት ካርስ ገዚኡ ከም ዘሎ ይፍለጥ። ገለ ካብአን ኣብ ሰዓት 254 ማይል ክትሕንበብ ትኽእል ኣስታት 1000 ሓይሊ ፈረስ ትውንን ቡጋቲ ዝዓይነታ መኪና ክትከውን ከላ፣ ከምኣ ዝዓይነተን ከዓ ክሳብ ሕጂ 150 ጥራይ ተሰሪሐን ዝርከባ። ዋጋ ከዓ ክሳብ 3.5 ሚልዮን ዶላር ይበጽሕ። ካልኦት እውን ከም ሮልስ ሮይስን ሊሞዚንን ዝዓይነተን መካይን ይርከበአን። ኣብ ዝኣቶ ብዙሕ ገንዘብ ከም ዘውፅእ ዝፍለጥ ሜይዌዘር ኣብ ሓደ ኣጋጣሚ ኣብ ኒውዮርክ ናይ ፍርቂ ሚልዮን ንብረት ገዚኡ ከም ዝወፀ ክፍለጥ ተኻኢሉ ኣሎ። ኣብ ናይ ሎሚ ምሸት ግጥም ክንምለስ፣ ኣብዚ ግጥም እዚ ሜይዌዘር ንኽዕወት ብገፊሕ ተገሚቱ ዘሎ ኮይኑ ከምቲ ትፅቢት ዝተነበረሉ ንተዓዘብቲ ዘዘናግዕ ክኸውን ከዓ ትፅቢት ይግበረሉ። ዝኸበርኩም ተኸታተልቲ ቀንዴል፣ ንሎሚ ዝተዳለወ ዜና ስፖርት ነዚ ይመስል። ሰላም ንኹልና።